ዝሓዳረ ብዘይ ብኣኽን ዶ ትምክረ ብዘይ ብኣኽን። ክሳብ ሕጂ ብዘይ ዕረፍቲ ንኹሉ መዳያት ናይ ስነ ጥበብ እንዳፈተሸ ናብ ህዝቢ ስነ ጥበባዊ ኣበርክትኡ ዘበርክት ዘሎ ስነ ጥበበኛ እዩ። ኣብ ህድሞና ነባሪት ድማ ካብቶም መጀመርታ ወይ ድማ ፈለምቲ እኳ እያ። ግርማኡ ይበሃል ኣባሓጎይ። ሕራይ። ኣብ ዓድና ዓዲ ጉለቶ ኣብ ገጠር ካብ መንደፈራ። ነዚ ኢንተርቪው እዚ ክንዳሉ ሰባት ንሓተሉ ኣብ ዝነበርና ግዜ ዓረብያ ፈረስ ከይተረፈ ባዕልኺ ትዝውሪ ከም ዝነበርኪ ሰሚዕና ኢና። ነቶም ቅድሚኡ ዝኸተቱ ዝተጸገመ ኣንስቶም ሓሪሱ ኣቢሉ እኽለን ኣእትዩ ገለ ዝህብ ምሽ ኣለኪ። እንታይ ኮይኑ እስከ ዝስምዓኒ ከምዚ ህብ ኢሉ መጺኡስ በቃ ጓለይ ዝብለኒ። ኣያ ኣፋኒኻ ወይ ድማ ኣያ ከፊልካ ኣያ ክትርከብ ከለኻ ከዓ ልዕሊ ዝኾነ ነገር ከዓ ክብሪ ዘለዎ ነገር እዩ እሞ ኣያ ሓወይ ብሽም ኢዮርስ ንሕና እውን ደቂ ኣንስትዮ ስለ ዝኾንና ክብረት ሃበልና ክንብለካ ንደሊ። ብዘይ ቀልዓለም ከዓ ብርሃን እያ። እንታይ ረኺብካ? ስለዚ ናይ ውሽጢ ብርሃና ናይ ብሓቂ ኣብ ድኾነት ጓል ሄዋን ይርከብ ኢለ ይኣምንን እየ። ሓቂ። ከምቲ ዝበልክዮ እቲ ዘይሓስብ ሰብ ምስ ከምዚ ስርሑ ከመይ ገይሩ ዝብል ሰብ ኢና ንብሎ ዝጸናሕና። እቲ ጸጋም ዝኸይድ ጎደሎ ኣተሓሳስባ ኣለዎ ንብሎ ሰብሲ ንሱ እዩ ማለት እዩ። ብዛዕባ ዮሩስ ክንመጽእ መጀመርታ ምስ ሓተትካያ ዝሃበትካ ግብረ መልሲ እንታይ እዩ ዝብል ነይሩ? መጀመርያ እቲ ሓዳር ኣቲናዮ ማለት እዩ። ተመስገን። ጽቡቕ። እዛ ገዛ ሲ ምእንቲ ርእሳ ኢልና ወፂና ከለና ሲ የውፁና ኣለዎም። ሓቲ ቅብል ኣቢሉ መጀመርታ ምስ ሓተትካያ ብመጀመርያ ዳ ኔጌቲቭ። ዋ! እዋ። ቀልዓለም ዘይብሉ ክንዛረብ እንተኸይድና ሲ። ኖ፣ ተባሂልካ። ጽቡቕ ጌርካ ግለጸልና። ከመይ ነይራ? ወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ወይ ዝሓዳሪ። ግን ንኹሉ ዝፈልጥ ፍርሃት እግዚኣብሄር ዘለዎ፣ እቲ ብሕጂ ዝመጽእ ድርኢ ስለ ዝኾነ ግን ከተሰላስል እዩ ግዜ ተዋሂብዋ። እሞ ዮርሰይ ናብዚ ንሪኦ ዘለና ምዉቕን ድሙቕን ዝኾነ ናብራ እሞ ምስዞም ብሉጻት ፍርያት ንሀለኳ፣ ድራር ዓይኒ ዝኾነ ቆልዓ ሓቒፍኪ ኢኺ ዘለኺ። ደሓር እንታይ ኢለያ? ዋይ ኣንቲ ደይ ንዓዲ መጽየስ ልኻይ ከይለኸኽኒ ጥሽ ከይገበርኩ ክኸይድ። ኩል ግዜ ብዓለም ካብ በቲ ስኻ ዝመራሕካዮ መደብ ጥራይ ዘይኮንካ ትኸይድሲ እግዚኣብሔር ኣብ ዝወድኦ ኢኻ ትወድቕ። ግን እንታይ ሻቕሎት ነይርኒ? ኣያስ እንታይ ይበልዕ ህሉ ኸውን? ዋይ፣ በሊ። ጀሚራ እታ ናይ ስጋይ ስጋኻ ጀሚራ። ናይ ሰብ ሓዳር ጉዳይ ጀሚራ። እዋይ፣ እዛ ዝኽልሳ ዘለኹ በል ናባኻ ትሕለፍ እንዳልኩ። ኣሜን። ኣነ ነብሰይ መሊሰ መጽየ። እቲ ትነብዕ በቃ ነይራ ሽዑ። ንዓይስ ክትድብስኒ ስለ ዘይደለኺ ዲኺ? ንስኺ እኮ ሕጂ ደበሰ ኢኺ። ዮርሰይ፣ ኣቕድም ኣቢልኪ ተንኪፍክያ ጸኒሕኪ ብዛዕባ ናይ ዓይንኺ ማህረምቲ። ይቕሬታ፣ ፍቓደኛ እንተኾንኪ ክንሓተኪ ማለትሲ ድፍር ኢልና ከይንህሉ። ንዓኹምን ንዓናን ተሓዋውስ ግበራ ኢሎም ኣብቲ ዳስ ክምርቑ ከለዉሲ ብሰንኪ እቲ ዝነበረ ኩሉ ነገር ተዓጺና ዝጸንሐ ባህልና ኣብ ኩሉ ብሄራትና ዘሎ ባህሊ ውልዕ ኢሉ ንዓለም ወጺኡ እዩ። ድሕሪ ባንዴራ ባህሊ እዩ። ንሓዳርኩም እግዚኣብሔር ኣምላኽ ብርኽ ኣብሎ። ኣሜን። ዘለኩም ፍቕሪ፣ ዘለኩም ትሕትና፣ ዘለኩም ኩሉ ነገር ኣዝዩ ኣብነታውያን ሰብ ሓዳር ኢኹም። ንዓኹም ሎማዓንቲ ኣጋይሽና ጌርና ምሳና ምውዓልኩም ከኣ ብጣዕሚ ደስ ይብለና። ወይ ዝሓዳሪ ብዘይ ብኣኹም ዶ